ኣርእስተ ዜና። ኣብ መፈልፈሊ ሓይሊ ንፋስ ኣይሻ 1 ብ620 ሚልዮን ዶላር ኣሜሪካ 300 ሜጋዋት ምፍልፋል ዘኽእል ስምምዕነት ተኸቲሙ። ስራሕቲ ሓምለዋይ ኣሰር ኣብ ከባቢ ከተማታት ፈልሲ ናይ ምትካል ባህሊ ንኽዓቢ እናተገብረ ከም ዝርከብ ኣብ ከተማ ሃዋሳ ብንግዲ ፈልሲ ዝተዋፈሩ ነጋዶ ገሊፆም። ካብ ዜና ወፃኢ፣ ኣብ ደቡባዊ ሊባኖስ እስራኤል ብዝፈፀመቶ መጥቃዕቲ 10 ሰባት ህይወቶም ምሕላፉ ሰብ መዚ እታ ሃገር ኣፍሊጦም። ሰላም ጥዕና ሃበለይ ክቡራት ተመልከትቲ፣ ከምቲ ልሙድ ሰዓትና ኣኺሉ ዜናታት ሒዝና መፂና ኣለና። ዜናታት እንዳመራሕኩ ሓቢረኩም ዝፀንሕ ድማ ኣብርሃም ፍስሃየ። ሰናይ ምክትታል። ኣብ መፈልፈሊ ሓይሊ ንፋስ ኣይሻ 1 ብ620 ሚልዮን ዶላር ኣሜሪካ 300 ሜጋዋት ምፍልፋል ዘኽእል ስምምዕነት ተኸቲሙ። ኣብቲ ስምምዕነት ሚኒስትር ገንዘብ ኣሕመድ ሽዴን ኣቦ መንበር ኣሚኣ ፓወር ሑሴን ኣል ነዋይስን ክታሞም ኣንቢሮምሉ። ብተመሳሳሊ ኣሚኣ ፓወር ኣብቲ ቦታ ዘፈልፍሎ ሓይሊ ንኢትዮጵያ ንምሻጥ ኣቦ መንበር እቲ ኩባንያን ዋና ፈጻሚ ስራሕ ሓይሊ ኤሌክትሪክ ኢትዮጵያ ኢንጂነር ኣሸብር ባልቻን ክታሞም ከም ዘንበሩ ተገሊጹ ኣሎ። ኣሚኣ ፓወር 300 ሜጋዋት ብምፍልፋል ን25 ዓመታት ንኢትዮጵያ ንምሻጥ ዘኽእል ስምምዕነት እዩ ተኸቲሙ ዘሎ። ተሳተፍቲ ምኽክር ምምሕዳር ከተማ ድሬዳዋ ዛዕባታቶም ንኮሚሽን ሃገራዊ ምኽክር ኢትዮጵያ ኣረኪቦም። ተወከልቲ በብብርኩ ዝርከቡ ክፋላት ሕብረተሰብ፣ ውድባት ፖለቲካ፣ ጽልዋ ፈጠርቲ፣ ኣቦታት ሃይማኖት፣ ሲቪል ማሕበራትን ካልኦት ዝምልከቶም ኣካላትን ምምሕዳር ከተማ ድሬዳዋ ንዝሓለፉ ሽዱሽተ መዓልትታት ብነጻነትን ማዕርነትን ተመኻኺሮም ዝኣከብዎ ዛዕባታት ብምዝዛም ንኮሚሽን ሃገራዊ ምኽክር ኢትዮጵያ ኣረኪቦም ኣለዉ። ኣብቲ መርሃ ግብሪ ከንቲባ ምምሕዳር ከተማ ድሬዳዋ ከድር ጆሃር፣ ኣባላት ካቢኔን ኮሚሽነር እቲ ኮሚሽን ዶክተር ተገኝ ወርቅ ጌቱን ተረኺቦም። ስርዓት ኣተኣኻኽባ ኣታዊ ንምምዕባል ሰብ ሞያታት እቲ ዓውዲ ብፍልጠት ናይ ምብቃዕ ስራሕ ተጠናኺሩ ከም ዝቐጸለ ሚኒስትር እቶት ገሊጹ። ሚኒስትር እቶት ኣብ መሰረታዊ ሕጊ ታክሲ ን10 ሰሙናት ዘሰልጠኖም 138 ተመረቕቲ ተምሃሮ ላዕለዎት ትካላት ትምህርቲ ኣፍልጦ ሂቡ። ሚኒስትር እቶት ኣይናለም ንጉሴ ኣብቲ መርሃ ግብሪ ከም ዝበልኦ፣ ኢትዮጵያ ብኣንጻር ተፍርዮ ሃፍቲ ኢኮኖሚ እትእክቦ ኣታዊ ትሑት እዩ ኢለን። እዚ ጸገም ንምፍታሕ እቲ ሚኒስትር ከይዲ ኣተኣኻኽባ ኣታዊ ዘበናዊ ምግባር ዘኽእሉ መመሓየሽታት ኣሰራርሓ ተግባራዊ እናገበረ ከም ዝርከብ እየን ሓቢረን። ነዚ ስዒቡ እውን ካብ ዩኒቨርሲቲ ኣዲስ ኣበባ፣ ዩኒቨርሲቲ ዩኒቲ፣ ኮሌጅ ዩኒቨርሲቲ ኣድማስን ኮሌጅ ዩኒቨርሲቲ ጌጅን ብትምህርቲ ኣካውንቲንግ ሕግን ዝተመረቑ 138 ተምሃሮ ኣብ መሰረታዊ ሕጊ ታክሲ ስልጠና ብምሃብ ኣፍልጦ ተዋሂብዎም ኢለን። ፎረም ከተማታት ኣፍሪካ ቀጻሊ ኣንፈት ምዕባለ ከተማታት እታ ኣህጉር ዝቕመጠሉ እዩ ክብላ ሚኒስትር ከተማን መሰረተ ልምዓትን ጫልቱ ሳኒ ገሊጸን። ካብ 29 ነሓሰ ክሳብ 1 ጳጉሜን 2016 ዓመተ ምህረት ዘላቒ ምጣነ ክታም ንኣጀንዳ ትራንስፎርሜሽን ኣፍሪካ 2063 ብዝብል መሪሕ ሓሳብ ኣብ ኣዲስ ኣበባ ዝሳለጥ ፎረም ከተማታት ኣፍሪካ ንምትእንጋድ ዘኽእል ምድላው ከም ዝተዛዘመ እውን ገሊጸን እየን። ኣብቲ መድረኽ ሓለፍቲ ስራሕን ተወከልቲ ብዙሓት ሃገራትን ዓለም ለኸ ትካላትን ከም ዝሳተፉ ሓቢረን። ፎረም ከተማታት ኣፍሪካ ቀጻሊ ኣንፈት ምዕባለ ከተማታት እታ ኣህጉር ዝቕመጠሉ እዩ እውን ኢለን። መመሓየሺ ፕሮጀክት ናብራ ቆላ ከባብታት ተረባሕነት ማሕበረሰብ ብዘረጋገፀ መገዲ ከም ዝስራሕ ተገሊፁ። መመሓየሺ ፕሮጀክት ናብራ ቆላማ ከባብታት ተረባሕነት ማሕበረሰብ ብዘረጋገፀ መገዲ ከም ዝስራሕ ሚኒስትር መስኖን ከባብታት ቆላን ዶክተር ኣብርሃም በላይ ገሊፆም። ትልሚ ቀዳማይን ካልኣይን ምዕራፍ 2017 ዓመተ ምህረት እቲ ፕሮጀክት ዝተገምገመ እንትኸውን፣ እቶም ሚኒስትር ኣብ ከባብታት ቆላ ዘሎ ጸጋ ብምጥቃም ናብራ ዜጋታት ንምምሕያሽ ጠመተ ሂብካ ይስራሕ ከም ዘሎ እዮም ገሊጾም። ኣብ ሸሞንተ ክልላት ተግባራዊ ዝግበር ካልኣይ ዙር መመሓየሺ ፕሮጀክት ናብራ ቆላ ከባብታት ብዓወት ንምዝዛም ብምትሕብባር ክስራሕ ከም ዝግባእ እውን ኣተሓሳሲቦም። ብተመን ዋጋ ብር 25 ቢልዮን ዝምዘን ጥሪት መንግስትን ህዝብን ጉድኣት ዘብፅሑ ተጠርጠርቲ ውልቀ ሰባት ኣብ ትሕቲ ቀይዲ ውዒሎም ምርመራ ይግበረሎም ኣሎ። ኣብ ዝተዛዘመ በጀት ዓመት 2016 ብኸውሊ ታክስ፣ ብምጭብርባር ግብሪ፣ ሰለጤን ምትዕድዳግ ብዘይ መተዓዳደጊ ሰነድን መረዳእታ ሓሶትን ምስ ምጥቃም ተኣሳሲሩ ካብ 5000 ዝዛይዱ መዝገባት ንዓቃብ ሕጊ ከም ዝተመሓላለፈ ፖሊስ ፌደራል ኢትዮጵያ ገሊጹ። ምክትል ኮሚሽነር ጀነራል ሓላፊ ዘፈር ምጽራይ ገበን ዘለኣለም መንግስቴ ዝትግበሩ ገበናት ንምክልኻል ብጠመተ ይስራሕ ምህላው እዮም ሓቢሮም። ኣብ ልዕሊ ቁጠባ ሃገር ዝተዋደዱ ጉርሕታት ብምቁጽጻር ፖሊስ ሓላፍነቱ ይዋጻእ ምህላው ኣብሪሆም እዮም። 25 ቢልዮን ዝግመቱ ሃፍቲ መንግስትን ህዝብን ዝጎድኡ ተጠርጠርቲ ውልቀ ሰባት ኣብ ትሕቲ ቀይዲ ውዒሎም ገበኖም ይጻረ ምህላው ከም ኣብነት ድማ ኣልዒሎም እዮም። ኣብ ቁጠባ ሃገር ሓሰያ ንምንባር መልክዑ እናቀያየረ ባይታ ዝሕዝ ዘሎ ገበን ንምቁጽጻር ምስ ትካላት ፋይናንስ ብምትሕብባር ፍልጠትን ቴክኖሎጂን ዝተደረኸ ስራሕ ይሳለጥ ከም ዘሎ እውን ኣፍሊጦም። ኣብ ቤት ምኽሪ ተወከልቲ ህዝቢ ዝቐርቡ ሓጓፋት ሪፖርት ኦዲት መበገሲ ብምግባር ሃፍቲ መንግስትን ህዝብን ንዘይግቡእ ዕላማ ዘውዕሉ ሓለፍቲ ስራሕ ተሓተቲ ናይ ምግባር ስራሕቲ ተጠናኺሩ ይቕጽል ምህላው ኣተሓሳሲቦም። ሕዚ ድማ ብዝርዝር ናብ ዝሓዝናዮ ዜና ክሓልፍ እየ። ስራሕቲ ሓምለዋይ ኣሰር ኣብ ከባቢ ከተማታት ፈልሲ ናይ ምትካል ባህሊ ንኽዓቢ እናገበረ ከም ዝርከብ ኣብ ከተማ ሃዋሳ ኣብ ንግዲ ፈልሲ ዝተዋፈሩ ነጋዶ ገሊጾም። ንዝተፈላለዩ ግልጋሎታት ዝውዕሉ ፈልስታት ብምቕራብ ተረባሕቲ እናኾኑ ምምጾም እውን ተዛሪቦም ኣለዉ። ንጸብጻብ ሚካኤል ገዙ፣ ሙሉብርሃን ግርማይ። ንግዲ ፈልሲ ድሕሪ ዝተወሰኑ ዓመታት ኣብ ከተማታት ብስፍሓት እናተለመደ ዝመፀ ዘፈር ስራሕ ንምዃን ክኢሉ እዩ። ኣብ ከተማ ሃዋሳ እውን ኣብ ቀረብ ፈልሲ ዝተዋፈሩ ማሕበራትን ውልቀ ሰባትን ንዝተፈላለዩ ግልጋሎት ዝውዕሉ ዓይነታት ፈልሲ ንተጠቀምቲ እናቕረቡ ይርከቡ። እዚህ የምንተክላቸው እና የምንሸጣቸው የተለያዩ ችግኞች ናቸው። አንደኛ ፍራ ኣብዚ ቦታ እንተኽሎምን እንሸጦምን ዝተፈላለዩ ፈልስታት ኣለዉ። እቲ ሓደ ፍራፍረ ከም ኣቮካዶ፣ ማንጎ፣ ኣራንሺ፣ ለሚን፣ ፓፓየ ዝኣመሰሉ ብስፍሓት ንተክል ኢና። ንጽባቐ ዝውዕሉ ካብ ወጻኢ ዝመጹ ፈልስታት ንተክል ኢና። ንጽላል ዝኾኑ ተኽልታት እውን ኣለዉና። በጣም ብዙ አይነት ችግኞችን ነው የምናፈላው። ብጣዕሚ ብርክት ዝበሉ ዓይነታት ፈልሲ ኢና ነፍሪ። ንመንግስቲ፣ ንትካላት ነቕርቦም ዓይነታት ፈልሲ፣ ንመድሓኒት ዝኾኑ ፈልስታት ኣለዉና። ንጽባቐ ዝውዕሉ ፈልስታት፣ ዕምበባታት ነፍሪ ኢና። ካብ 15 ብር ክሳብ 1500 ዝሽወጡ ዓይነታት ፈልሲ ኣለዉና። ካብ ውልቀ ሰብ መንበሪ ገዛ ክሳብ ትካላት ፈልሲ ናይ ምትካል ባህሊ እናተለመደ ከም ዘሎ ዘልዓሉ እቶም ነጋዶ፣ በዚ እውን ተረባሕቲ እናኾኑ ምምጻኦም ገሊጾም እዮም። አሁን በአበባ ላይ በችግኝ ላይ ያለው አመለካከት አሁን ላይ ሰው በጣም ጥሩ እየተከለ ነው። ኣብዚ ሕዚ እዋን ኣብ ዕምበባታትን ኣብ ፈልሲ ዘሎ ኣረኣእያ ጽቡቕ እናኾነ እዩ። ሰባት እውን ቅድሚ ገዛ ምህናጾም ኣብ ዙርያ እቲ ሓጹር ዕምበባ እናተኸሉ እዮም ዝርከቡ። ኣብዚ ዘፈር እዚ እውን መናእሰይ እናሰርሑሉ እዮም ዝርከቡ። ንሕና እውን ከም ማሕበር ጽቡቕ ውጽኢት እናረኣና ኢና ንርከብ። ከም ሃገር ጽዕንቶ ለውጢ ንብረት ኣየር ንምክልኻል ዝተጀመረ ዘመቻ ነዙይ ባህሊ ናይ ባዕሉ ዝኾነ ኣበርክቶ ከም ዘለዎ ፈልሲ እናገዝኡ ዝረኸብናዮም ኣይተ ባቲ በየነ ይገልጹ። ያለ ዛፍ እኔ የሰው ልጅ መኖር ይችላል ብዬ አልገምትም። ብዘይ ዛፍ ወዲ ሰብ ምንባር ይኽእል እዩ ኢለ ኣይኣምንን። ምኽንያቱ ኦክሲጅን ካብ ተኽልታት ስለ ዝርከብ። ኣብ ዝሓለፉ ኣርባዕተ ሓሙሽተ ዓመታት ብርክት ዝበሉ ፈልስታት ተተኺሎም እዮም። ኣብ ሰባት ጽቡቕ ዝበሃል ባህልን ግንዛበን ኣሎ እዩ ኢለ ብወገነይ ይኣምን እየ። ኣብ ከተማታት ብስፍሓት እናተለመደ ዝመጸ ንግዲ ፈልሲ ባህሊ ሓለዋ ሃፍቲ ተፈጥሮ ንኽዓቢ እናኸኣለ ከም ዝርከብ ተገሊጹ እዩ። 800,000 መናእሰይ ኣብ ሰናይ ተግባር ከም ዝሳተፉ ቢሮ መናእሰይ ክልል ትግራይ ኣፍሊጡ። ኣብዚ ዓመት 13 ዓይነታት ስራሕቲ ዝተፈለዩ እንትኸውን፣ ሓምለዋይ ኣሰር፣ ምሕዳስ ኣባይትን ሕርሻን ሓዊሱ ብሓፈሻ 1.5 ሚልዮን ህዝቢ ዝሳተፍሉ ትልሚ ከም ዝተሓንፀፀ እዩ ተገሊፁ ዘሎ። ፍስሃ መብራህቱ ተወሳኺ ኣለዎ። ስራሕቲ ወለንታ ኣብ ኩሉ ክሊ ዕድመን ጾታን ዝርከብ ሕብረተሰብ ዝሳተፈሉ እዩ ዝበሉ ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተ ሓይስ ባጋድስ፣ ብፍላይ ኣብ ምንባር ሓምለዋይ ኣሰር፣ ምሕዳስ መንበሪ ኣባይቲ፣ ደም ልገሳን ጽሬት ከተማታትን ምስ እዋን ክራማት ተተሓሒዙ ብዕቱብ ይስራሕ ከም ዘሎ ኣብሪሆም። መናእሰይ ጥራሕ ዘይኮነስ እቲ ማሕበረሰብ እውን ኣብቲ ወለንታዊ ስራሕቲ ክዋፈር ናይ ምግባር ስራሕቲ እውን ኢና ንሰርሕ ዘለና። ብዋናነት መናእሰይ ኢና ነነቓንቖ። ኣብቲ ናይ ሽግን ተኸላ ስራሕቲ ተሳቲፉ ከም ዘሎ ኢና ንርኢ ዘለና። ካልኦት እውን ውሱን ገዛውቲ ሕደሳት ናይ ድኹማት ዓቕመ ደካማታት ገዛውቲ ሕድሳት ስራሕቲ እውን ተሰሪሑ ኣሎ። ደም ልገሳታት እውን ተዋሂቡ ኣሎ። ናይ ከተማ ፅሬት ስራሕቲ እውን ይሰርሕ ከም ዘሎ እቲ ዝሃቡና ሪፖርትታት የመላኽት ማለት እዩ። ትምህርቲ ቤታት ምሕዳስ፣ ዝፈረሰ መንገድታት እውን ምፅጋን ዝኣመሳሰሉ ስራሕቲ እዮም ተሰሪሖም ዘለዉ። መበገሲ ጉዳይ መናእሰይ እቲ ክልል ጌርና ናብ ወረዳ ደጉዓ ተንቤን ጣብያ ስምረት ኣምሪሕና ኣብ ሓምለዋይ ኣሰር ዝነጥፉ መናእሰይ ረኺብና ኣለና። እቶም መናእሰይ 48 ኣባላት ዝሓቖፉ ኮይኖም ተወዲቦም ጎቦ ዘልምዑ እዮም። ንቐጻላይ ተስፋ ሰኒቖም እቲ ዝዓረቐ እምባ ብኣግራብ ንምሽፋን ብዘይ ክፍሊት ይሰርሑ ከም ዘለዉ ኣረጋጊጾምልና። ገብረ እግዚኣብሔር ገብረ ኣበዝጊ መተሓባበሪ እቶም መናእሰይ እዩ። መጀመርያ ገደባ ኢና ጀሚርናዮ። ሓደ ሓደ ቦታታት እናስተኻኸልና ጸኒሕና። ካብኡ ግን ጉድጓድ ተዋሂብና። ጉድጓድ ከባቢ 23,000 ከባቢ ጉድጓድ ተዋሂብና። ነዚ እናኳዓትና ጉድጓድ ሰሪሕና። ካብኡ ብድሕሪ ድማ ተኽሊ መፂኡ። ተኽሊ እውን ከባቢ 23,000 ተኽሊ ተኺልና ኢና። እዚ እውን ደጊፍና እዩ፣ ግን ብተደጋጋሚ ግን ባዕልና ኢና ሰሪሕናዮ። ሓንቲ መዓልቲ እውን ከየፅራዕና፣ እዚ ኣባል እዚ እውን ብጣዕሚ በቃ ትኹረት ኣብቲ ናይ ምውዳብ ትኹረት ገይሩ እዩ ሰሪሑ። ያው እቲ ስራሕ ንእሽተይ ናይ ምኹስኻስ ናይ ምቅናዕ እውን ኣካይድና ኢና። ሓሙሽተ መዓልቲ፣ ሽዱሽተ መዓልቲ ኣቃኒዕና፣ ሓደ ሓደ ባህርዛፍ ዝተሰበረ እውን እናተካእና፣ ተኽሊ ቀሪብና ኣብኡ እናካየድና ሽካፍ እዚ እናስራሕና ንርከብ ማለት እዩ። ስራሕቲ ክረምታዊ ወለንታ ሎሚ ዓመት ብብርኪ ክልል 800,000 መናእሰይ ከም ዝሳተፍሉ ዝገለጹ ሓላፊ እቲ ቢሮ፣ 13 ዝተፈላለዩ ዓይነት ስራሕቲ ተፈልዮም ቅድሚ ናብ ተግባር ምእታዎም ኣብ ትልሚ ምርዳእ ከም ዝተገበረሉ ኣብሪሆም። ብሓፈሻ 1.3 ሚልዮን ህዝቢ ዝሳተፈሉ ዕማም ተሓንጺጹ ናብ ባይታ ከም ዝተወረደ እውን ወሲኾም ገሊጾም። መናእሰይ ጥራሕ ኣብ ዓመት ሙሉእ ናብ 800,000 ዝኣክል፣ ጠቕላላ ሕብረተሰብ ከዓ 1.5 ከባቢ ክሳተፍ ይኽእል እዩ ኢልና ኢና ሓሲብና ዘለና። እዙይ ኣብ ምንታይ ኣብ ምንታይ እዩ እንተኢልና፣ ያው ናብ 13 ዝኸውን ዓይነታት ናይ ሰናይ ተበግሶ ስራሕቲ ኣለዉ። ካብኣቶም ሓደ ናይ ክረምታዊ ሓምለዋይ ልምዓት ሽግን ተኸላ እዩ። እቲ ዝዓበየ ስራሕ ዝወስድ እሱ እዩ። ቀፂሉ ናይ ሕርሻ ስራሕቲ ምጥንኻር እዩ። ካብኡ ናይ ከተማ ልምዓት፣ ካብኡ ደም ልገሳ፣ ናይ ጥዕናዊ ኣስተምህሮታት ምሃብ፣ ናይ ትምህርቲ ምጥንኻር ስራሕቲ ምግባር፣ ዝወደቑ ገዛውቲ ከዓ ንድኹማት ምሕዳስ ኢሎም ተዘርዚሮም ዝተቐመጡ ኣለዉ። ብፈደራልን ብኣናን ዝወፁ ተመሳሳሊ እዩ እቲ ኣክቲቪቲታት ማለት እዩ፣ እቲ ስራሕቲ። ካብ ግዝያዊ ረብሓ ዘላቒ ዝመረፁ መናእሰይ ወረዳ ደጉዓ ተንቤን ጣብያ ስምረት፣ ዝለምዕ ዘሎ ቦታ ኩነታት ኣየር ካብ ምሕላው ብተወሳኺ ናብ ዓበይቲ ኣግራብ ምስ በፅሐ ብቐፃልነት እናቆረፁ ንዕዳጋ ብምቕራብ ካሊእ ተኽሊ ከም ዝትክእዎ ገሊፆም። ንሕና ብተሓሳብ ጌርና ኣቕሪብናሎም ማለት እዩ። ኣብዚ ጥቓና ዘሎ ጎቦ ኣልሚዕና፣ ሓምለዋይ ልምዓት ጌርና ኣልሚዕና ክንጥቀም ኢና ብዝብል ምኽንያት ኢና እቲ ሓሳብ ዘልዒልናዮ። ንጉድጓድ 6 ቅርሺ ዝብል ስራሕ ናይ ግዝያዊ ጥቕሚ ዝብል ነይርዎ። ንሕና ግን ንሱ ከይኮንና ኣቢልና ንመጻኢ ግዜ ኣብዚ ቦታ እዚ ክንበሃው ኢና፣ ኣልሚዕና ክንበልዕ ኢና ብዝብል ሓሳብ ስለ ዘቕረብናሎም፣ ያው ንሳቶም እውን ተቐቢሎም ስራሕ እዚ ኢና ጀሚርናዮ። መንእሰይ ጉልበትን ሞያን ሒዙ ናብ ስራሕ ወለንታ ኣትዩ እዩ ዝበሉ ሓላፊ ቢሮ ጉዳይ መናእሰይ ክልል ትግራይ ኣይተ ሓይሽ ስዋጋድስ፣ ግን ድማ ብምኽንያት ሕፅረት ገንዘብን ዓይነትን ዕንቅፋት እናጋጠሞም ምዃኑ ተዛሪቦም። ባይዘወይ ባዕሎም ቅርሺ ኣዋፂኦም ኣብ ሓደ ሓደ ከባቢታት እውን ብቅርሺ ናይ ምሕጋዝ ስራሕቲ እውን ጀሚሮም እዮም። ግን ሕዚ ዘሎ ናይ ማተርያል ዋጋ ሓንቲ ገዛ ክትሕድሶ ዘኽእል ቅርሺ ብጣዕሚ ብዙሕ ሚእቲታት ኣሽሓት እዩ። መንግስቲ ፌዴራል ብፍላይ ድማ ተፀዋዕቲ ቤት ፅሕፈት ቀዳማይ ሚኒስተር ዝኾኑ ትካላት ንክረምታዊ ስራሕቲ ወለንታ ሎሚ ዓመት 23 ሚልዮን ብር ከም ዘሰልዐ ዝፍለጥ እዩ። ነገር ግና ምስ ስርዓት ፋይናንስን ግልፅነትን ተተሓሒዙ ኣብ ከይዲ ጨረታ ምጉታት ምፍጣሩ ገሊፆም። ብዙይ ድማ ዝተሓሰበ ስራሕ ኣብ እዋኑ ከይፍፀም ከም ዝገበረ ሓቢሮም። ኣብ ትሕቲ ጠቕላይ ሚኒስተር ኦፊስ ተፀዋዒነተን ዝኾና 11 ትካላት ናይ ፌደራል 23 ሚልዮን ዝኣክል ቅርሺ ወፃኢ ገይሮም 20 ገዛውቲ ኣብ ትግራይ ክስራሕ በጀት ሂቦምና እዮም። እቲ ቅርሺ ኣታዊ ገይሮምልና እዮም። ንሕና እውን ንእሽተይ ብዘይ ጨረታ ክስራሕ ሓሲብና ነርና። ምስ ቢሮ ፋይናንስ ዝገበርናዮ ምርድዳእ ግን ግልፅነት ክህልዎ ምእንታን ብጨረታ ይሰራሕ ምስ ተባሃለ እቲ ጨረታ እዩ ደንጉዩ ዘሎ። ኣብ ጨረታ ፕሮሰስ እዩ ዘሎ ማለት እዩ። ስራሕ ኣይተጀመረን። ምስ ተጀመረ ኣብ ሓፃር ግዜ ክውዳእ ተስፋ ንገብር። ማዕዲ ዜና ብምክትታል ትርከቡ ዝኸበርኩም ተመልከትቲ፣ ሕዚ ድማ ናብ ዜና ወፃኢ ክሰግር። ኣብ ደቡባዊ ሊባኖስ እስራኤል ብዝፈጸመቶ መጥቃዕቲ 10 ሰባት ህይወቶም ምሕላፉ ሰብ መዚ እታ ሃገር ኣፍሊጦም። ካብቶም ዝሞቱ ብተወሳኺ ሓሙሽተ ሰባት ቆሲሎም ኣብ ሆስፒታል ክፍሊ ብጽኑዕ ዝሓመሙ ከም ዝርከቡ ተሓቢሩ ኣሎ። ነባትያ ተባሂላ ኣብ ትጽዋዕ ከተማ ሶርያ ስደተኛታት ኣብ ስራሕ ውዒሎም ዝሓድሩላ ህንጻ ብመጥቃዕቲ ኣየር ምውቅዑ ሚኒስትር ጥዕና እታ ሃገር ፊራስ ኣብድያድ ንቢቢሲ ተዛሪቦም። እስራኤል ብወገና እቲ ህንጻ መእከቢ መሳርሒ ኲናት ሒዝቦላህ ብምዃኑ ከም ዝወቕዐቶ ኣፍሊጣ ዘላ። ነዚ ስዒቡ ብኢራን ዝድገፍ ሒዝቦላህ ብዙሓት ሮኬታት ናብ እስራኤል ዘወንጨፈ ኮይኑ ኣብ ሰሜናዊ ክፋል እስራኤል ከባቢ ኪቡዝ ዒላማ ገይሩ እዩ። ኳታር፣ ግብፅን ኣሜሪካን ኣብ ዶሃ ሓማስን እስራኤልን ስምምዕነት ሰላም ንምፍራም ጻዕሪ ይገብራ ከም ዘለዋ ይፍለጥ። ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ስራሕቲ ሓምለዋይ ኣሰር ኣብ ከባቢ ከተማታት ፈልሲ ናይ ምትካል ባህሊ ንኽዓቢ እናገበረ ከም ዝርከብ ኣብ ከተማ ሓዋሳ ኣብ ንግዲ ፈልሲ ዝተዋፈሩ ነጋዶ ገሊጾም። ኣብ መፈልፈሊ ሓይሊ ንፋስ ኣይሻ 1 ብ620 ሚልዮን ዶላር ኣሜሪካ 300 ሜጋዋት ምፍልፋል ዘኽእል ስምምዕነት ተኸቲሙ።